ምዕራፍ 8። ብዛዕባ ንጣኦት ዝተሰውአ ግና ኵላትና ፍልጠት ከም ዘሎና ንፈልጥ ኢና። ፍልጠት ዕቡይ ይገብር፣ ፍቕሪ ግና ይሃንጽ። ሓደ ገለ ዚፈልጥ እንተ መሰሎ፣ ነቲ ዚፈልጦ ኸምቲ ዚግብኦ ገይሩ ገና ኣይፈለጦን። ሓደ ንኣምላኽ ዜፍቅር እንተሎ ግና፣ ንሱ ብኣምላኽ ፍሉጥ እዩ። ብዛዕባ እቲ ንጣኦታት ዝተሰውአ ምብላዕ ግና፣ ኣብዛ ዓለም እዚኣ ጣኦታት ሓቀኛ ህላዌ ኸም ዘይብሎም፣ ብዘይካ እቲ ሓደ ኸኣ ካልእ ኣምላኽ ከም ዘየልቦ ንፈልጥ ኢና። ሽሕ እኳ ኣምላኽ ተባሂሎም ዚጽውዑ ብዙሓት ኣማልኽትን ብዙሓት ጐይቶትን ኣብ ሰማይ ኮነ ኣብ ምድሪ ኣለዉ እንተ ተባህለ፣ ንሕና ግና ኵሉ ኻብኡ ዝኾነ፣ ምንባርና ኸኣ ንእኡ ዝኾነ ሓደ እግዚኣብሄር ኣቦ ኣሎና። ከምኡውን ብእኡ ዅሉ ዝተፈጥረን ንሕና እውን ብእኡ እንነብርን ሓደ ጐይታ ኢየሱስ ክርስቶስ ኣሎና። እዚ ፍልጠት እዚ ግና ኣብ ኵሉ ሰብ ኣይርከብን እዩ። ገሊኦም ምምላኽ ጣኦት ከም ልማድ ገይሮምዎ፣ ኪበልዑ ኸለዉ ኸም ንጣኦት ዝተሰውአ ገይሮም እዮም ዚበልዑ። ሕሊናኦም ድኹም ስለ ዝኾነ ድማ ይረኽሱ። ብልዒ ግና ኣብ ኣምላኽ ኣየብጽሓናን እዩ። እንተ በላዕና ኣይንውስኽ፣ እንተ ዘይበላዕና ኣይንንኪ። ግናኸ እቲ ሓርነትኩምሲ ነቶም ድኹማት መዓንቀፊ ኸይኾኖም ተጠንቀቑ። ከመይ ሓደ ሰብ ንኣኻ ፍልጠት ንዘሎካ ኣብ ቤት ጣኦት ክትበልዕ እንተ ዚርእየካ፣ እቲ ሕሊናኡ ድኹም ዝኾነ ንጣኦት ዝተሰውአ ንምብላዕዶ ኣይምደፈረን? ስለዚ እቲ ምእንታኡ ክርስቶስ ዝሞተሉ ድኹም ሓው ብሰሪ ፍልጠትካ ይጠፍእ ኣሎ። በዚ መገዲ እዚ ነቶም ኣሕዋት እናበደልኩም፣ ነቲ ድኹም ሕሊናኦም እናቑሰልኩም ንክርስቶስ ትብድልዎ ኣለኹም። እምበኣር ብልዒ ንሓወይ ዚዓንቅፎ እንተ ኾይኑስ፣ ንሓወይ ምእንቲ ኸየዓንቅፎ ንሓዋሩ ስጋ ኣይክበልዕን እየ።